ካብ ወጻኢ፣ ኣብ ኢንዶኔዥያ ብዘጋጠመ ሓደጋ ውሑድ 41 ሰባት ህይወቶም ከም ዝሓለፈ ኤጀንሲ ሓደጋ እታ ሃገር ኣፍሊጡ። ሰላም ጥዕና ሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ዕለታዊ ማዕድ ዜና ካብ ሰዓት ጀሚሩ ናባኹም ከብል እዩ። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ጎንደር ዝርከቡ ፕሮጀክታት ኣብ ዝቕጽሉ ኣዋርሕ ብቕልጡፍ ንኽዛዘሙ ዘኽእል ምምሕያሽ መምርሒ ፕሮጀክት ንኽግበር መምርሒ ከም ዝሃቡ ኣፍሊጦም። እቶም ቀዳማይ ሚኒስትር ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ፣ ኣብ መኸንበቲ ዝሓለፈ ሰሙን ኣብ ክልል ኣምሓራ ካብ ዝነበረና ጻንሒት ብምምላስ ምስ ላዕለዎት ሓለፍቲ ስራሕ ፌደራል ገምጋም ስራሕ ኣካይድና ኢሎም። እቲ ገምጋም ኣብ ጎንደር ዝርከቡ ፕሮጀክት ሓጽቢ መገጭ ምዝዛም፣ ቀረብ ማይ ከተማ ጎንደር ምምሕያሽ፣ 11 ኪሎ ሜትሮ መንገዲ ኣዘዞ ጎንደር ምዝዛምን ኣብ ዝብሉ ጠመተ ዝገበረ ከም ዝኾነ ኣብሪሆም። ብመሰረት እዚ ኣብ ጎንደር ዝርከቡ ሰለስቲኦም ፕሮጀክታት ኣብ ዝቕጽሉ ኣዋርሕ ስራሕቶም ብቕልጡፍ ንኽዛዘም ዘኽእል ምምሕያሽ ምምሕዳር ፕሮጀክት ንኽግበር ሎሚ መምርሒ ከም ዝሃቡ ገሊጾም። ኣይተ ኣደም ፋራህ ኣብ ኤክስፖ ኢትዮጵያ ተፍሪ ዑደት ኣሳሊጦም። ብመዓርግ ምክትል ቀዳማይ ሚኒስትር፣ ሓላፊ ማእኸል ምትሕብባር ህንፀት ስርዓት ዲሞክራስን ምክትል ፕሬዚዳንት ፓርቲ ብልጽግናን ኣደም ፋራህ ኣብ ኤክስፖ ኢትዮጵያ ተፍሪ ዑደት ኣካይዶም። ጎስጓስ ኢትዮጵያ ተፍሪ ጸገማት ኣፍረይቲ ኢንዳስትሪታት ብምፍታሕ ኣብ ውሽጢ ሃገር ጥቕሉል ፍርያት ዘለዎም ብጽሒት ክመሓየሽ እናገበረ ከም ዝኾነ ተገሊጹ። ፍርያት ውሽጢ ሃገርን ኣፍረይትን ምጥንኻር፣ መሪሕ ኢንዳስትሪታት ምፍጣር፣ ማሕበረሰብ ኢንዳስትሪ ምህናጽ፣ መጽናዕትን ምርምርን ምዕባይ፣ ከምኡ እውን ምቹው ናይ ቢዝነስ ከባቢ ምፍጣር ድማ ካብ መንጎ ኣንፈታት ትኹረት እዮም። መንግስቲ 96 ዝኾኑ ፍርያታት ብምፍላይ ኣብ ውሽጢ ሃገር ንምትካእ እናሰርሐ ከም ዝርከብ ምግላጹ እውን ተሓቢሩ። ኣባላት ማኔጅመንት ቤት ጽሕፈት ቤት ምኽሪ ፌዴሬሽን ደገፍ ገንዘብ ብምግባር ናብ ጎስጓስ ውቅብቲ ኢትዮጵያ ተጸንቢሮም። እቲ ጎስጓስ ሰባት ጽሬቱ ብዝሓለወ ቦታ ብምሻን ከባቢ ጽሩይ ናይ ምግባር ባህሊ ክብ ንኸብሉ፣ ደረጅኡ ዝሓለወ ሽቓቓት ንክሃንጹ ብቀዳማይ ሚኒስትር ዶክተር ኣብይ ኣሕመድ ዕላዊ ዝተገበረ ምዃኑ ዝፍለጥ እዩ። ብመሰረት እዚ ድማ ትማሊ ብዲጂታል ቴሌቶን ብመሰረት ዝተገበረ ጎስጓስ ልዕሊ 154 ሚልዮን ብር ኣብ ሓደ ፀሓይ ደገፍ ከም ዝተገበረ ዝፍለጥ እዩ። መበል 12 ጉባኤ ኣቪዬሽን ኣፍሪካ ኣብ ኣዲስ ኣበባ ይሳለጥ ኣሎ። እቲ ጉባኤ ኣቪዬሽን ኣፍሪካ ካብ ምውህሃድ ብተወሳኺ ዝብል መሪሕ ሓሳብ ዝሓዘ እዩ። እቲ ዋዕላ ንሰለስተ መዓልታት ዝጸንሕ እንትኸውን፣ ተዋሳእቲ እቲ ዓውዲ መጻኢ እዋን ንዓውዲ ኣቪዬሽን ኣፍሪካ ሒዝዎ ዝመጽእ ዕድል፣ ድሕንነት መጓዓዝያ ነፈርቲ ኣፍሪካን ካልኦት ዛዕባታትን ዝጠመተ ዘተ ከም ዝገበሩ ተገሊጹ። ኣብቲ ጉባኤ ሚኒስትር መጓዓዝያን ሎጂስቲክስን ዶክተር ኣለሙ ስሜ፣ ዋና ፈጻሚ ስራሕ መንገዲ ኣየር ኢትዮጵያ መስፍን ጣሰው፣ ዋና ፈጻሚ ማሕበር መንገድታት ኣየር ኣፍሪካ ዓብዱራህማን በርቴ፣ ሓላፊ ስራሕ መንገዲ ኣየራት ኣፍሪካን ካልኦት ዓለም ለኻዊ ሞያተኛታትን እቲ ዓውዲ ተሳቲፎም እዮም። ዶክተር ኣለሙ ስሜ ኣብ ዘስምዕዎ መደረ፣ ዓውዲ መጓዓዝያ ኣየር ዓለም ለኸ ቁጠባ ንምንቅስቓስ ቁልፊ ግደ ኣለዎ ኢሎም። ኢትዮጵያ እውን ኣብ ዝሓዘቶ ምዕባለ ቁጠባ ዓውዲ መጓዓዝያ ነፈርቲ ዘይትካእ ግደ ከም ዘለዎ ንግንዘብ ኢና ክብሉ ገሊጾም። ስለ ዝኾነ መንገዲ ኣየር ኢትዮጵያ ዝሓዞ ኩለ መዳይ ስራሕቲ ምርምር ሽግግር ኣቪዬሽን ንምርግጋጽ መንግስቲ ድጋፍ ከም ዝገብር ኣረጋጊጾም ክብል ግልጋሎት ዜና ኢትዮጵያ ጸብጺቡ። ልምዲ ንምውሳድ ካብ ዝተፈላለያ ሃገራት ዝመጹ ሓለፍቲ ስራሕ ኣብ መዋእለ ህጻናት ዑደት ኣሳሊጦም። ልምዲ ንምውሳድ ካብ ዝተፈላለያ ሃገራት ኣፍሪካ ዝመጹ ሓለፍቲ ስራሕ ኣብ መዋእለ ህጻናት ዑደት ገይሮም። ኣብ ኣዲስ ኣበባ 597 መዋእለ ህጻናት ኣብ ከባቢ መንበሪ ኣባይቲ ኣብ ውልቀ ትካላት መንግስትን ምህናጾም ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ኣብ ማሕበራዊ ሚድየን ኣብ ዘመሓላለፈኦ መልእኽቲ ገሊጸን። ነቶም ህጻናት ሃናጺ ምግብታት፣ ክትትል ጥዕና፣ ትምህርቲ ብዋዛ ቁም ነገር ምሃብ፣ ኣገልግሎት ምኽሪ ኣደታትን ወዘተ ከም ዝግበረሎም ተዛሪበን። ብመሰረት እዚ ኣዲስ ኣበባ ህጻናት ኣብ ምዕባይ ብልጽቲ ኣፍሪካዊት ሃገር ናይ ምግባር ስራሕ ኣፍልጦ ረኺቡ ንኻልኦት ልምዲ ዝህበሉ ብርኪ ምርካቡ ታሕጓስ ከም ዝተሰምዐን ሓቢረን። ብሸርፊ ወጻኢ ናብ ውሽጢ ዓዲ ዝኣቱ ዝነበሩ ፍርያታት ኣብ ውሽጢ ዓዲ ምፍራይ ከም ዝተኻእለ ተሳተፍቲ ኤክስፖ ኢትዮጵያ ተፍሪ ገሊጾም። ዓቕሚ መፍረይቲ ንምዕባይን ምትእስሳር ዕዳጋ ንምፍጣርን ብጽንዓትን ምርምርን ዝተሓገዘ ስራሕ ይስራሕ ምህላው ድማ ተሓቢሮም። ንጸብጻብ ትዕግስቱ ቡቼ ኣባዲ ደመቀ። ኣብ ኤክስፖ ኢትዮጵያ ታምርት 2016 ዝተፈላለዩ ዓበይቲ ኢንዳስትሪታትን ኢንተርፕራይዛትን ፍርያቶም እናላለዩ ይርከቡ። ኣብቲ ኤክስፖ ፍርያቶም ዘቕረቡ ትካላት ቅድሚ ሕዚ ብሸርፊ ወጻኢ ናብ ውሽጢ ዓዲ ዝኣትዉ ዝነበሩ ፍርያታት ኣብ ውሽጢ ዓዲ ምፍራይ ምጅማሮም ገሊጾም። ድርጅታችን ሳቢያን ቤዝ ሜታል ኢንጂነሪንግ ይባላል። ትካልና ናይ ማይ ቆጻሪ እዩ ዘፍሪ። ልዕሊ 80 ሚእታዊ እታወት እቲ ፍርያት ካብ ውሽጢ ዓዲ ኢና ንጥቀም። ድርጅታችን ኖቭል ኢንዱስትሪያል ግሩፕ ይባላል። ትካልና ሒዝዎ ዝቐረበ ክልተ ዓይነት ፍርያት እዩ። መብዛሕትኡ እታወት ኣብ ውሽጢ ዓዲ እዩ ዝርከብ። እዚ ድማ ካብዚ ንላዕሊ ምፍራይ ከም ዝከኣል ዘመላኽት እዩ። ኣብቲ ኤክስፖ ምስታፎም ፍርያቶም ንምልላይ ዕድል ከም ዝፈጠረሎም ተሳተፍቲ ሓቢሮም። ምርታችንን ለማስተዋወቅ በጣም ብዙ ፍርያትና ንምልላይ ብዙሕ ውጻእ ውረድ ኣሕሊፍና ኢና። መንግስቲ ብዘቐመጦ ኣንፈት ትካላት መንግስቲ ካብ መፍረይቲ ውሽጢ ዓዲ ዕድጊት ንክፍጽሙ ተሓንጺጹ እዩ። እዚ ድማ ንዓና ዓብዪ ዓወት እዩ። የእኛም ፕሮዳክት እዚህ እንደሚመረትም የማያውቁ ብዙ ከስተመሮች አጋጥመውናል። ፍርያትና ኣብ ውሽጢ ዓዲ ከም ዝስራሕ ዘይፈለጡ ሰባት ኣጋጢሞምና እዮም። እዚ ክርድኡ ምግባር ዓብዪ ዕድል እዩ። ብሓፈሻ ንምትእስሳር ዕዳጋ ዝረብሕ እዩ። ዓቕሚ መፍረይቲ ንምዕባይን ምትእስሳር ዕዳጋ ብዝበለጸ ንምፍጣርን ብጽንዓትን ምርምርን ዝተሓገዘ ስራሕ ምስራሕ ከም ዘድሊ ተሓቢሩ። አንዱ ትልቁ ማነቆ አምራች እቲ ዓብዪ ጸገም ኣብ መፍረይቲ ዘጋጥም ጉድለት ዕዳጋ እዩ። እዚ ኤክስፖ እዞም ፍርያታት ሕብረተሰብ ክግንዘቦም ብምግባር ክተዓዳደጉሉ ዝኽእል መንገዲ ምፍጣር እዩ። ካብዚ ብተወሳኺ መፍረይቲ ካብዚ ንላዕሊ ፍርያት ዘፍርዩሉ ዓቕሚ ንምፍጣር ዘለዎም ጸገም ብጽንዓትን ምርምርን ምፍታሕ እዩ። ኣብቲ ኤክስፖ ልዕሊ 130 ዓበይቲ ኢንዳስትሪታትን ልዕሊ 80 ኢንተርፕራይዛትን ተሳተፍቲ ኮይኖም እዮም። ዜና ዕዳጋ። ባንክ ልምዓት ኢትዮጵያ ኣብ ዝሓለፉ ትሽዓተ ኣዋርሕ ንኣፍረይቲ ኢንዳስትሪታት 30 ቢልዮን ብር ልቓሕ ከም ዝሃበ ገሊጹ። ጎና ጎኒ ኤክስፖ ኢትዮጵያ ተፍሪ ኢንቨስትመንት ውልቀን ምቹውነትን ብዝብል መድረኽ ዘተ ተሳሊጡ። ፕሬዚዳንት እቲ ባንኪ ዶክተር ዮሃንስ ኣያሌው፣ እቲ ባንኪ መንግስቲ ቀዳምነት ኣብ ዝህቦም ዓውድታት ትኹረት ብምሃብ ይሰርሕ ኣሎ ኢሎም። ብፍላይ ንኣፍረይቲ ኢንዳስትሪ ልዑል ጠመተ ብምሃብ ብትሑት ወለድ ልቓሕ ብምሃብ ተዋሳእቲ እቲ ዓውዲ ይድግፍ ከም ዘሎ ተገሊጹ። እቲ ባንኪ ብዚ ሕዚ እዋን ክሳብ 6.3 ቢልዮን ብር መኽሰብ ይረክብ ከም ዘሎ ብምግላጽ፣ ካፒታሎም 38 ቢልዮን ብር ከም ዝበጽሐን ንሓደ ፕሮጀክት 9 ቢልዮን ብር ምልቃሕ ዘኽእል ዓቕሚ ምፍጣሩን ተዛሪቦም ክብል ግልጋሎት ዜና ኢትዮጵያ ጸብጺቡ። ዜና ወጻኢ። ኣብ ኢንዶኔዥያ ብዘጋጠመ ሓደጋ ውሕጅ 41 ሰባት ህይወቶም ከም ዝሓለፈ ኤጀንሲ ሓደጋ እታ ሃገር ኣፍሊጡ። እቲ ሓደጋ ኣብታ ሃገር ንሰዓታት ዝዘለቐ ዝናብ ስዒቡ ዘጋጠመ እንትኸውን፣ ኣብ ደሴት ሱማትራ ኣብ ዝርከባ ክልተ ወረዳታት ልዑል ጉድኣት ኣብፂሑ እዩ ተባሂሉ። እቲ ሓደጋ ውሕጅ ገዛውቲ ከም ዘዕለቕለቐ ዝተገለጸ እንትኸውን፣ በቲ ሓደጋ ክሳብ ሕዚ 41 ሰባት ህይወቶም ከም ዝሓለፈን 17 ሰባት ድማ ኣበይ ከም ዝኣተዉ ምፍላጥ ከም ዘይተኻእለን ተገሊጹ። እቲ ሓደጋ ካብዚ ብተወሳኺ ኣብ ልዕሊ ህይወት ሰብን ኣባይትን ካብ ዘብጽሖ ጉድኣት ብተወሳኺ 16 ድልድላትን 20 ሄክታር ዝራእቲ ሩዝን ከም ዘዕነወ እውን ተገሊጹ እዩ። ሰራሕተኛታት መድሕን ህይወት ዝጠፍኡ ሰባት እናተኣላለሹን ግዳያት እቲ ሓደጋ ካብቲ ከባቢ ናይ ምውጻእን ተግባራት እናሰርሑ ከም ዝኾኑ ምሕባሩ ቲኣርቲ ጸብጺቡ። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ጎንደር ዝርከቡ ፕሮጀክትታት ኣብ ዝቕፅሉ ኣዋርሕ ብቕልጡፍ ንኽዛዘሙ ዘኽእል ምምሕያሽ ምምሕዳር ፕሮጀክት ንክኽበር መምርሒ ከም ዝሃቡ ኣፍሊጦም። ባንኪ ልምዓት ኢትዮጵያ ኣብ ዝሓለፉ ትሽዓተ ኣዋርሕ ንኣፍረይቲ ኢንዱስትሪ 30 ቢልዮን ብር ልቓሕ ከም ዝሃበ ኣፍሊጡ። ካብ ወጻኢ፣ ኣብ ኢንዶኔዥያ ብዘጋጠመ ሓደጋ ውሕጅ 41 ሰባት ህይወቶም ከም ዝሓለፈ ኤጀንሲ ሓደጋ እታ ሃገር ኣፍሊጡ። ዕለታዊ ማዕድ ዜና ዝተኸታተልኩሞ ነይሩ። ማዕድ ዜና እናመራሕኩ ናዝሬት በርሁ ሓቢረኩም ጸኒሐ። ድሕሪ ሒደት ደቓይቕ ድማ መሳርሕትና ፍጹም ካሳ ጸብጻባት ስፖርት ከቕርበልኩም እዩ። ክትከታተሉ ዓዲመ። ሰናይ ግዜ።